ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ዝበዓል ዘሎ መበል 25 ዓመት ብሩራዊ ኢዮቤልዩ ካብ 1 ክሳብ 4 ነሓሰ 2019 ተኻይዱ ኣሎ። ኣብ ትሕዝቶታት መደብ ማእገር እውን ንምምስራት ሳዋን ምጅማር ሃገራዊ ኣገልግሎትን ኣተኣሳሲርና ዝተፈላለዩ ትሕዝቶታት ነቕርብ ከም ዘለና ዝፍለጥ እዩ። ከም መቐጸልታ ናይዚ እውን ኣብ መደብ ዕላል ተመክሮ ሳዋ ካብ ዝመልመለቶም ኣባላት ሃገራዊ ኣገልግሎት ኮይኖም ኣብ ምምካት ወራርን ምኽባር ልኡላውነትን ዝተሳተፉ ጀጋኑ መንእሰያት ዓዲምና ኣዘራሪብናዮም ነይርና። ንሎሚ ካብቶም ዕዱማት ንሓደ መንእሰይ ክነቕርበልኩም ኢና። ንምክትታልኩም ኣቐዲመ ይዕድም። ብርሃነ እበሃል፣ ብርሃነ ረድእ ቅስሙ፣ ቻኖ፣ ኣባል ቀዳማይ ዙርያ። ኣብ ገዛውትና ንቀዳማይ ዙርያ ኢሎም ክኸዱ ዕድመኦም ዝኣኸለ ሰባት እርኢ ነይረ። ተማሃራይ ነይረ ሽዑ፣ ካብ ትምህርቲ ኣቋሪጸ፣ እቲ ስምዒታተይ ማለት እዩ። ኣነ ኣይተመዝገብኩን፣ ተመዝጊበ እዋን እቲ ሰዓት እቲ ዕድመ ኣይኣኸለን። ግን ኣነ ካብ ትምህርቲ ኣቋሪጸ ኣብ ችቸሮ ተሰቒለ ከይደ ማለት እዩ፣ ንገዛ ከይነበርኩ። ኣነ ናይ ብሓቂ ስጋ ሕጂ ክዝክሮ ከለኹ፣ ከም ናይ ሳዋ ገይረ ታሽሙ ድገብሮ የብለይን። ኩሉ መዓልቲ ሳዋ ስጋዛ ሕጂ እውን ምሳይ ተዓለሙ ክርኢ ከለኹ፣ ብኡተታትና ንዕልል። ኣብ ሳዋ ከምዚ ንገብር ነርና፣ ከምዚ ንገብር ነርና ኢልና ንተዓላለል ኢና፣ ንራኸብ እቶም ሓደ ሓደ ማለት እዩ። ብጣዕሚ ጽቡቕ ነይሩ። ሽዑ ከዓ ውዑይ ንእሽተይ ስለ ዝነበርኩ ደስ ዝብለኒ። ማዕረ ኣይትዕለምን ኢኻ ተባሂለ ነይረ እንደ ንኽምለስ መደብ ተገይርኒ። የስክዕ ነይረ። ካብ ቴንዳ ናብ ቴንዳ እናገበርኩ እየ ቀዳማይ ዙርያ ተዓሊመ ማለት እዩ። ኣውደይ 381 ነይረ። ኣብ ሳልሳይ ብርጌድ ተወዚዐ ማለት እዩ። ኣብ ባድመ። ስውእ ባርያ ማለት እዩ። ኣብኡ በጺሐኒ። ኣይጸንሐን። እሱ ኣብ ካልእ ምስ ተቐየረ ኸዓ ኣብ ጎሚዳ ዝበሃል ኣዛዚ ብርጌድ ከቲትና ማለት እዩ። ኣብ ቀዳማይ ወራር። ሃገራዊ ኣገልግሎት ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። ኣነ ብፍሉይ ዝዝክራ ወርሒ 10፣ ዕለት 10 ወርሒ 6 ዝነበረት እያ። ናይ ኣሞ ድሕሪ ካልኣይ ወራር ማለት እያ። እሳ ብጣዕሚ ጽንኩር ታሽሙ ነይራ። ብጣዕሚ ጽቡቕ ታሽሙ ዝገበርኩሉ ማለት እዩ። ዝተዓወትኩሉ፣ ዝተሓጎስኩሉ ማለት እዩ ኣብ ኲናት። እሱ ሰለስተ ድፋዕ ኣፍሪስና፣ ንባድመ ንኽንሕዛ ዝተበገስናሉ፣ ኣብ መገዲ ሓለፍትና ኸዓ ኣብኣ ጠጠው በሉ ተባሃልና። እዚኣ ዘይርስዓ ካብ ሓንጎለይ ማለት እየ። ተሓጎስኩሉ ማለት እዩ። እወ፣ ሽዑ እንታይ ነይሩ መስለካ? ጫፍ 271 ኣብ ጫፍ ስለ ዝነበሩ፣ ንዕኦም ድሕር መጥቃዕቲ ገይሮምሎም፣ ያኔ፣ እቲ ቦታ ገፊሕ እዩ፣ ንሻምበቆ ኢኻ ትኣቱ ካብኡ፣ ታሽሙስ የብልካን። ካብኡ ተበጊስና መጥቃዕቲ ምስ ገበርና ግን ሰለስተ ድፋዕ ሒዝና። ሕጂ ፍጹም ኣብኡ ዘይርስዓ ነገር ታንኪ ነይራ ዝሓለፈት፣ ክብሮም ጉሕሽ ሕጂ እኳ የሎን። ኣርበጅ ሒዙ በላ በላ ኢሉዮ። ኣታ ቻኑ ኣይለጎምኳን ጸኒሐ። ሕራይ ሕራይ እናበለኒ ካብ ኢድና ሃዲማ እዚኣ ዘይምህራማ እንታሽሙ ይኸውን ማለት እዩ። እቲ ቦታ ግን ተቋጻጺርና። ኣነ መጀመርታ ታራ ከለኹ ብሬን ካላሽን ሒዘ ነይረ። ብኣ እየ ድዋጋ ነይረ። ኣብ ሳልሳይ ወራር ዕለት 12 ብፎሊና ውግእ ምስ ጀመረ ማለት እዩ። ኣብኡ ካብ ጾሮና ማለት እዩ፣ ሓድሽ ኣሃዱ ቆይምና ንማይ ድማ መጺና ማለት እዩ። 18 ኣሃዱ ኣጸኒሖምና፣ ንዕኦም ተቐቢልና ናቲ መጥቃዕቲ ጀሚርና ማለት እዩ። እዚ እንዳጥቃዕና ኮለና፣ ኣጋጣሚ ጸሃየ ጸኒሑ ብቕድመይ፣ ጸሃየ ተስፋይ ነይሩ። እሱ ዕለት 15 ተሃሪሙኒ፣ ኣነ ኸዓ ዕለት 17 ተሃሪመ ማለት እዩ። እዚ ዕለት 17 እናተሃረምኩ ከለኹ፣ ኣነ ኣብ ዓዲ ራቕባ ተሃሪመ። ኣብ እግረይ ተሃሪመ። እታ መውጋእቲ ብጣዕሚ ብዓጽሚ እያ ታሽሙ ገይራትለይ፣ በራቒት ሰይራትለይ። ምስኣ ሕጂ ኣብ እታ ዝወደቕኩላ ኸኣ ኢደይ ተሃሪመ፣ እዚኣ ጸጋመይቲ ተሰይራትኒ ነይራ ሞገድ። እወ፣ ምስ ተሃረምኩ ወዲቐ፣ ብኣ ንማይ ንመራሒ ጋንታ ተሃሪመ ኣለኹ ኢለዮ። ንኣንቻ ንኸነውጸካ ኢና እንዳበለኒ ከሎ እቲ ጸገም ታሽሙ ኮይኑ፣ ናትና ኣዝሊቖም ወይ ኣነ እቲ ቦታ ኸኣ ሒዞም ኣጋጣሚ ቦታ ተቖጻጺሮሞ። እዋና ወርሒ 5 ግንቦት ማለት እዩ። ኣብ በረኻ ኮይኑ ድዩ? ኣብ ድራዋ እሞ ኮይኑሲ ኣብቲ በረኻ ሽንጥሮ ማለት እዩ። ጸላይ መጺና፣ ቦታ ሒዝዎ፣ ተቖጻጺርዎ። ኣብቲ ናይ ምሸት ስለ ዝኾነ ግን ጠቒምና ማለት እዩ። ምሸት ጠቒምኒ። ምስቲ ካልኣይ ኸኣ ምስ ተራኸብና፣ ኣንታ ቻኑ እንታይ ደኣ ንግበር ተባሂልና፣ ደሓን በታ ደኣተናያ ቦታ ብኣ ክንወጽእ ፈቲና ማለት እዩ። ብፉሕ ፉሕ ኣነ ማለት እዩ። ኣጋጣሚ ንወጽእ ኣይከኣልናን። እቲ ቦታ ብቕድሜና ኸኣ ሒዞሞ ጸኒሖም ጸላኢ ወያነ ማለት እዩ። ኣብኣ ከለና እታ መገዲ ኣብኣ ዓጊትናያ። ተዓጊትና በታ ሩባ ተሓቢእና ማለት እዩ። እወ፣ ተኸቢብና ኣለና። ሒዞሞ ኣለዉ እቲ ቦታ። ከይንወጽእ ሳሚ፣ ሒዞሞ ኣለዉ ኢለዮ። በቃ ኣብዚኣ ኮፍ ንበል፣ ሓደ ለውጢ መጽእ ኸውን እዩ ኢልና፣ ኣብኣ ኮፍ ኢልና ማለት እዩ። ኣርባዕተ መዓልቲ ምስ ገበረ ተሰዊኡኒ ማለት እዩ። ኣርባዕተ መዓልቲ ገይረ ብሓንቲ ሩባ ወ ምስኡ። ምስ ሞተኒ ግን ካብኡ ግድን ተገዲደ ክፍለ። እወ፣ ኣብ ቅድመ ምሳይ ኮሎ። ብጣዕሚ ተሰምዐኒ፣ ሕጂ ክገልጾ ከለኹ ብጣዕሚ ከምዚ ምሽ ኣለካ፣ ምስቲ ጉልበት ነብሱ ዝነበሮ ገለስ ተሰሚዕኒ፣ በቃ ፈርሲ ዳንጉ እንድያ እግሩ ዳርጋ ተቖሪጻ እንድያ። ደም ሃሊኹ ጸኒሑ፣ ወጺእዎ ጸኒሑኒ። እዛ ኣነ ኸ ሓኪመ እየ፣ ፈቲነዮ፣ እኮ ደሓን እየ ክመጽእ፣ ኣጆኻ ገለ መለ እናበልኩ ተዛሪበ። ደሓን ንስኻ ክትወጽእ ምዃንካ ኣነ ታሽሙ ነብሰይ ነገረኒ። እድራኻ ግን ኣደይ ኣቦይ ሞት እንዲ ነደይ ንገረለይ ኢሉኒ። እዚኣ ከምኡ ምስ በለኒ፣ ከምኡ ኢሉኒ ምስ ተሰወየ እየ ኸ ኣነ ታሽሙ ኮይነ ማለት እዩ። ንበይነይ ሽዑ ቦታ ቀይረ ማለት እዩ። ኣብ ትሕቲ ጎቦ እየ ዘለኹ፣ ንሶም ከኣ ኣብታ በረኻ ኣለዉ። እዛ ኣነ ተጸጊዐ እየ ዘለኹ። እቲ ቦታ ክወርድዎ ኣይክእሉን እዮም። ከምዚ መገዲ የብሉን። ታሽሙ ዝመልአ ኣሎ እንዶ መገዲ ናይ ሩባ መውረዲ። ሕጂ ኣነ ግን ኣብቲ ክጥዕሞም ዘይክእል መውረዲ እየ ተሓቢአ ዘለኹ። ማለተስ ኣንፈት ናቶም እናረኣኹ እየ እቲ መሕበኢ እውን ተጠቂመላ ማለት እዩ። ኣይረኣዩንን። ሃገራዊ ኣገልግሎት ዕዮ እዩ ዋሕሳ፣ ልምዓት እዩ ዋሕሳ። ኤርትራ ናይ ሎሚ ናይ ጽባሕ፣ ሃገርና ናይ ሎሚ ናይ ጽባሕ፣ ናይ ሓዋሩ ፈውሳ። ድሕሪ 10 መዓልቲ ግን ሓደ ጓሳ መጺኡ፣ እንታሽሙ ክገብረኒ፣ ኣባጊዕ ጠፊኤን ኢሉ ኣትዩሲ፣ ኣብ ሓደ ጉድጓድ ምጸናሕኩ፣ ርእይ ኣቢሉንስ ክሃድም፣ ቀትሪ፣ ከምዚ ቀትሪ እዩ ነይሩ። ወያነ ከይሪኦ፣ ጸላኢ ከይርእየካስ፣ ንዓ እተው ክነግረካ ኢሉ። ኣነ ወታደር ኤሪትራ እንደ፣ ሕጂ፣ እንታይ ርኢኻ ተኢሎምኻስ፣ ዋላ ሓንቲ በሎም። ቆልዓ ብምዃኑ ማለት እዩ። ሕጂ ሕራይ ኣይብሎም እየ፣ ኣይነግሮም እየ። ኣነ ግን ነቦይ ክነግረልካ ኢሉኒ ማለት እዩ። ሕራይ ተነገርካዮም ጽቡቕ፣ እንተዘይነገርካዮም ከየለክሞም ምእንታን ደሓን እዩ ኢለዮ። እቲ ቆልዓ ንፉዕ ጸኒሑ ነቦኡ ነጊሩለይ ማለት እዩ። ኣቦኡ ምሸት መጺኡ። ኣቦኡ ምሸት መጺኡ፣ ዋይ ወደይ ኢሉ፣ ማይ ገለ ሒዞምለይ መጺኦም። ምግቢ ኣይበላዕኹን። ስጋዕ 12 መዓልቲ ምግቢ ኣይበላዕኹን። ማይ ግን ኣምጺኦምለይ። ዳርጋ ሸውዓተ ጃሎን ማይስ ንዓይ ቀሪቦምለይ። ምግቢ ግን ብሓይሊ ወላ ብላዕ ኢሎም ኣብኡ ገይሮምለይ፣ ኣይበላዕኹን ግን ምግቢ። ማይ ምስ ረኸብኩስ በቃ ታሽሙ ኮይነ። ኣነ ተመኪሐ በቃ ምካሕ እዩ። ክማረኽ ኣይደለኹ። ማረኽ ስለ ዘይደለኹ፣ እዚኣ እታ ናተይ ስጉምቲ ዝወሰድኩ። ምሟት ተኾይና ወላ ኣብኣ ይሞት ኢለ ብናተይ ስጉምቲ ዝወሰድኩ። ለይቲ ኣዝሊቖም ተመሊሶም ማለት እዩ። ሕጂ ናትና ኸኣ ክከታተልዎም ጸኒሖም፣ ስለያ መጺኦም። እቶም ገባር ከማን ኣይጸንሑን፣ ውግሕ ምስ በለ መጺኦም። እቲ ሰብኣይ ስለ ናተይ ስእሊ ኣብኡ ከም ዝነበርኩ ስለ ዝፈለጠ፣ ቀልጢፉ እንታይ ሽሙ ገይሩ ሰባት ሒዝለይ፣ ትሽዓተ ሰባት ኮኑ፣ ኣቕሽሽቲ እዮም ሒዝለይ መጺኡ። ኣብኣ ኣብታ ታሽሙ ኣውጺኦም። ብርሃነ፣ ከይዶም እኳ ወያነ ኣዝሊቖም ከይዶም ኢሎም ጨሪቖምለይ፣ ከይዶም ኣዕሩኽትኻ ገለ ኢሎም። ሕራይ ሽዑ ዳርጋ ልበይ ኣጥፊኤ ነይረ፣ ኣይነበርኩን ከማ። ሕራይ ገለ ኢለ ኣብ ታሕቲ ተመሊሰ፣ ን18 ኣሃዱ ተቐቢሎምኒ ማለት እዩ። ን18 እዚኦም ናይ ግንባር ከኣ ሽዑ ምለሱ ነይሮም ብውሕድ ሕክምና። ካብኣ ሽዑ ብኸምዚኣ ናብ ማይ ድማ ኣትየ ማለት እዩ። ብድሕሪኡ ካብ ሳልሳይ ወራር ምስ ተወደአ ኣነ ንመንደፈራ እየ ተኺለ ሕክምና ኣትየ ማለት እዩ። ዶክተር ዓዚዝ ኣብኣ ተቐቢሉኒ። ዶክተር ዓዚዝ ዝነበረ ጨና ገለ ገይራ ነይራ። ንሱ ሓኪምኒ ማለት እዩ። ብጣዕሚ ኣሰንቢድዎ ከማን። ኣበይ ጸኒሑ ስጋ ሕጂ ኢሉ ተቐቢሉኒ ማለት እዩ። ብጣዕሚ ጽቡቕ ገይሩለይ ማለት እዩ። ኣብኡ ተስፋታት ሽዑ ተሓዊኸ ጀኻ፣ ኣዮብ ክርእየካ መጽየ ንግላስ ምስ ከድካ ኢሉኒ ከማን መጽየ ርእዩኒ ዶክተር ዓዚዝ። ካብኡ ኣሰጋጊሩኒ ናብ ሰረጀቓ ነይሮም ሽዑ። ሰረጀቓ ሓይሎም ምሕጹን ተቐቢሉኒ ማለት እዩ። ዶክተር ሓይሎም ምሕጹን። ዋላ ሓንቲ እግሪ ታሽማ እያ። ሰንኪላ እያ፣ ሰንኪላ። ከም ታሽማ እያ እምበር ኢደይ ሓውያ። ኢደይ ሓውያ። እግረይ ግን ከምኣ ኢላ ኣላ። ዓጽሚ ጎዲልዋ ኣሎ። ዝሓለፈ መንእሰይ ብጣዕሚ ጽኑዕ እዩ። እንሻለካ ቅያታት ዝገበረ እዩ። ንፉዕ መንእሰይ ነይሩ። ሳዋሲ፣ ሳዋ እንተ ዘይትህሉሲ፣ ሕጂ እዚ ዘለናዮ ዘጋጠመናስ ኣይምስተመከተን ኮይኑ ይስምዐካ ማለት እዩ። ሳላ ተዓለምና፣ እቲ ጉዳይ ዝጸንሐና ናይ ኣሕዋትና ኣያታትና ከኣ ኣተግቢርናዮ። ሃገራዊ ኣገልግሎት፣ ሃገራዊ ኣገልግሎት፣ ዕዮ እዩ ዋሕሳ፣ ልምዓት እዩ ዋሕሳ።